ሰላም ቤተሰብ እንኳዕ ናብ ዒጋማት ዩቲዩብ ቻናል ብድሓን መጻኹም ክብል ይፈቱ ሓደሽቲ ዝኾንኩም ላይክ እና ሰብስክራይብ ምግባር ኣይትረስዑ ናይ ሎማዓንቲ እንተና ማለት እዩ how to make እንትን ማለት እዩ ዳታ ሊስት ንሰርሕ ማለት ዳታ ሊስት ኦፕሽኑ ከመይ ንሰርሕ ማለት እዩ ቀጥታ ከሪአኩሞ እዚ ኣሎ ኣብዚ ንኸተላ በዓል ሊስት ይምፀና ማለት እዩ ስለዚ ከምዚ ዓይነት ሊስት ጌርና ሰብሚት ከመይ ጌርና ንሰርሕ የከሪአኩም ማለት ስለዚ ዳይ ወደ ፕሮግራምና ማለት እዩ ዳይና ፕሮግራምና እሺ HTML ፎልደር ቀድሞ ቋው ፋይል ማለት እዩ ዳታ ሊስት ዶት HTML ኢንተር ቋው shift plus quotation mark ኢለ ማለት ኢንተር አውዚ ቋው እዚህ ለምሳሌ ሄዲንግ ለአምነት ሄዲንግ ቱ እሺ how to create data list in HTML ወይ ደግሞ how to create data list ነው ሽክሬዲ ሲን ግራሙ እሺ ፎርም ታግ ተጠቅሜን ማለት እዩ ፎርም ታግ እሺ ኢንተር ኣብዛ ታግ ተጠቅሜን ማለት እዩ እሺ ኮሜንት ከረኹሞ መጀመሪያ ፈረስት ማለት እዩ ፈረስት ታግ ተጠቅሜን ማለት እዩ ኢንፑት ታግ ተጠቅሜ ማለት እዩ ኣብ ኢንፑት ታግ ተጠቅሜን ማለት እዩ ሊስት ተጠቅሜን ሊስት አትሪቢዩት ማለት እዩ እሺ ሰከንድ ከዓ ማለት እዩ ሰከንድ ዳታ ሊስት ተጠቅሜን አው ከዓ አትሪቢዩት ተጠቅሜን አይዲ ማለት አትሪቢዩት ተጠቅሜን አይዲ ማለት እዩ እሺ ሳልሲት ከዓ ኦፕሽን third one is option ከዓ option tag ተጠቅሜን value ስለዚህ ከምዚ ይመስል ከዚ ኣብዚያ ኸድና ተሰግን ከፍ ማለት እዩ ኢንፑት ጽና ከዓ ታግ ንከፍት ዳታ ሊስት እሺ after ዳታ ሊስት ውሽጢ ኦፕሽን እሺ ከዚ ለስ خفتنا after input ታግ ተጠቅሜን ሊስት after ዳታ ሊስት ከዓ አይዲ ኦፕሽን ከዓ value ማለት ስለዚህ እዚያ ኸይደ ሊስት ማለት ሊስት ለምሳሌ ብራውዘር ነው ብራውዘር ሊስት ተደረገ ብራውዘር ማለት እዩ እሺ ኣብ ዳታ ሊስት ከዓ አንተ ተጠቅሜን አይዲ ዝኮስ ብራውዘር እሺ ኦፕሽን ከደ ከዓ ታይ አትሪቢዩት ከማት value አውንት value እዚ ፋየርፎክስ ከዓ እዚ ማለት እዩ ሞዚላ ማለት ሞዚላ ፋየርፎክስ እሺ እዚያ ባይ ዘ ወይ ኮፒ እንገባሞ እሺ ኮንትሮል ፕለስ ቪ እሺ ኢንተር ኮንትሮል ፕለስ ቪ ኢንተር ኮንትሮል ፕለስ ፔስት ማለት እዩ ኢንተር
هذا موزيلا فايرفوكس قلنا كروم نظامه كروم ماشي الخيرون كروم ماضي ماشي وزي إيديك ده تمام سوري إيديك ما كسرت إيديك ماضي إيديك ماشي شو زي كمان طبعا براوزر بمثالي أوبيرا أوزيون أوبيرا ماشي سفاريكوم أوزيون سفاريكوم ماشي هذه سيف نكبرمو ريفال ماشي ران كبرمو اوكي لو قن ماتي ماشي هذا هو كليك تجرا موسي مات اوبشن ماتي اوبشن اللي ماتي كابن سبميت لل بتن يلين اي ماتي سبميت جن او كابتا داتا ليست وصايا سرها ماتي اوجا ماشي input type ماتي بتن شي فاليا ماتي value submit شجع تجنا عصا كل زتر ماتي أو جينا حدش لاين مسك أنا ماتي بريك المقال ماتي شيء أو جاكات هجركم دودي ماتي باراجراف سرمو أو جاكا ماتي strong ماشي strong أو جاء ماتي subscribe بزي إقامات تيب subscribe زي قولكم subscribe قولي إقامات ماشي تيب subscribe إقامات and thank you for watching ماشي سيف كبرمو كورا جا ريفرش كذا كما انتو جي كليك تجرا ماتي اوبشنات ماتي اوبشن ماتي ليستات داتا ليست كم زي ماتي تلي موزيلا فايرفوكس كوم إيديك أوبيرا سفاريكوم ماتي كذيهم كحالهم سيلكت كرا أو سبميت كرا ماتي ስለዚህ ናይ ሞዓንተርና ከም ዝመስል ማለት እዩ ሪፍሬሽ ክብልኒ ሪፍሬሽ ተገረየ እንደገና ኦፕሽን ይመጽእ ማለት እዩ ስለዚ ሰብስክራይብ ኢጋማቲ ሰብስክራይብ በሉ ሰብስክራይብ ያ ከይተስዕዋ ማለት እዩ ስለዚ ቤተሰብ ናይ ሞዓንቲ ተርና ከም ዝመስል ኣጻሊ በኻሊእ ፕሮግራም ስካብ ንረኸብ ዳሓን ጽንሑ ሕተት ለይኩም ኣብ ኮሜንት ሴክሽን ማቕማጥ ይከኣል ማለት እዩ እስካብ ሽዑ ዳሓን ጽንሑ ስለ ዝሰማዕኹምኒ يقني لي ثانك يو